وجن كان يوبلو على علت كان يوبلو كبسام دحت يوبلو الذي يمنت كان يوبلو وجبي ودم كان يوبلو سلفي وسلف كان يوبلو زور اللوا استوعل سلام تخطاتلتنا الشانل كما يكنيكم كما تكونوا سنة كتكونوا وتر من يوتيوم أبزا فيديو زيا أزجيا قدا سمع بالتات أبكرنا أفريقيا زكاية زلو بفلوي دما أب إثيوبيا زكاية زلون هلو كنتاتنا السودان أبديت كبير أبزا فيديو زيا قال كابتن زبالتا ملأخت زلوا نخلنا نفس وكفنا دما نزا فيديو نرزلنا بليز انتخيلنا ونفس بس حسب كنبتها محط انتانا تيوم أب إثيوبيا تمالي حدا أزيو فلوي فتسامن حدا كستتن رينا لنا زحالفة كلتا عامت أكتشن أسران زجمري كوينات حدنا إثيوبيا انت عينت عنوة توريدو انت عينت أقام غيرو انت عينت بسلات ريفو قبل على 7 واتن تحت غرطن زقبرو نمان مقلاتن مزرابن زدليه يكونن مبارنا يتمال فتسامي بحادا كريينا حدا بحادا أزيا قداس ملغتي لعلو كل دما إزي كابت مال تبقيسنا هنرينا تمال كما ينيرو لو ما كما يالو نصبح انت عينت لبواكل وناغر ناي السودان حدش سمع بالتا زلو دما كابزي مزي اجنازيبنا تن بدحريت زغوت تازلو انتاي قبرالو نعذر ون حبريت هنرينا كساب مودا تتخطاتلو بليز لايك قبروا ليتس جو غزيا كي وسدكو قطا ابزنايت مال فصام ማለት አንድ ነገር ሆኖ የትግራይ ህዝብ አሁን እየታየ ያለውን የሰላም ተስፋ ባንድ እንበላ መልኩ ጥይት እንዲተኮስ የትግራይ ህዝብ ጦርነት ሰጅቶታል እንጃ የመነቀነቅ አባዜ በፍጹም አይኖርም በዚህ አጋጣሚ ከትግራይ ይዤ የመጣሁት መልእክት የሰላምና የፍቅር መልእክት ብቻ ነው አቶ ጌታቸው ረዳ አብዝዋን እዚ መራሕና ይክልል ትግራይ ኮይኑ ዘሎ እንታይ ይብላሎ ህዝብ ትግራይ ብሙሉእ ህዝቢ ኩናትን ወረብ ኩናትን ዕግርግርን ከም ዘሰልችዎን ከም ዘትከሞን ካብ ሕጂ ንድሓር ድማ ናብኡ ገጹ ዘጠምት ምኽንያት ከም ዘይብሉን ይገልጽ ኣሎ ብርግጽ ሓቂዩ ኣብ ኩናት ናይ ክልተ ሓራምዝ ኩሉ ግዜ ዝጉዳመን እዩ ሰዓርን ቶም ንኣሽቱ እንስሳታትን እዮም ኣብ ውግእ ፖለቲከኛታት ክልተ ተጻረርቲ ፖለቲከኛታት ሓዲኦም ክስዕር ሓዲኦም ክስዓር ይኽእል ህዝቢ ግን ኩሉ ግዜ ይዝሰዓር ኩሉ ግዜ ይዝህሰ ኩሉ ግዜ ይዝኸስር ነዚያ ዘክርዋ ኣብ ውግእ ኩሉ ግዜ ዝኸስር ኣብ ዝኾነ ይኹን ኩነታት ህዝቢ እዩ ህዝቢ ካብ ውግእ ክኸስብ ርኢናዮ ኣይንፈልጥና ንቐጽል أقداس ملختي بخلتي وجن بأب خنتاي تبعيل كن رينا. ጦርነት ይብቃ ማለት አንድ ነገር ሆኖ ልዩነቶቻችንን በሰለጠነ መንገድ መፍታት ሲገባ ጠበንጃ የምነቅነቅ አባዜ በርካታ መቶ ሺዎችን አስከፍሎናል ብቻ ሳይሆን የትግራይ ህዝብ አሁን እየታየ ያለውን የሰላም ተስፋ ወደ ኋላ ሊመልስ የሚችል ምንም አይነት ነገር የሚታገስ ህዝብ አይደለም ባንድ እንበላ መልኩ ጥይት እንዲተኮስ የትግራይ ህዝብ ጦርነት ሰጅቶታል እንጃ የመነቀነቅ አባዜ በፍጹም አይኖ እትውግ ምናልባት ተቋሪጽሎ ተጻቦታቱን ጎዲል ካውን ተስፋ ገብር እዚ ግን ሓደ ስጉምቲ ሕጂ ዝበጋስ ዘሎ ምክንያቱ ኣብዚ ሓንቲ ክርዳኣኩም ዘሎ ኣብ ነፍሲ ወከፍ ሃገርና ኣፍሪቃ ሰላም ክወርድ ከሎ ክንሕጓስ ክንከላለና በዚ ተኸፊቱ ዘሎ ዘይሕጓስ ሰብ ናይ ብሓቂ ፀገም ዘለዎ እዩ ንረብሓ ናይ ኣፍሪቃውያን نربح حنا يكرنا أفريقيا أو زي قد السبت رئيس بلاني كنا من تاي قدم تعنت مرقص نير كاتمالك متمالي أب حدا هجر أب السودان ديو أب إثيوبيا ديو أب جيبوتي ديو أب كينيا ديو أب أوغندا ديو أب إيرترا ديو تسفى ناي سلام شورا ناي سلام كواتس كله كل جزء حنقو فايلنا هنقبلوا لنا ناي سلام مسارحتكم كونا لنا ناي وجين ناي عقرقرن ناي باسن ناي كيمن ناي سلن مسارحتكم كونا كنا فكر يبلنا إذن رياض لنا تجراي ካብ ሕጂ ንድሓር ዝኾነ ፀገማ ብውግእ ክትከፍት ድሌት የብላን ብዙሕ ዝጎደለ ጉዳያት ኣሎ ንዑ ፈትሕና ድማ ናብ ዝላዕለ ደረጃ ንኽንከይድ እዩ ምሕፅንታናይ ኣቶ ጌታቸው ረዳ ዘሎ ናይ ኣቢ ክንሰመይና ጽንሄልና እንታይ ኢሉ ሶሮም በዚህ አጋጣሚ ከትግራይ ይዤ የመጣሁት መልእክት የሰላምና የፍቅር መልእክት ብቻ ነው አቶ ጌታቸው ሰላሙን ያመጣነው ጀግነን ነው ብሏል በመላው የኢትዮጵያ ህዝብ ፊት አቶ ጌታቸውን የምጠይቀው ጀግኖ ወደ ባህር ዳር እንዲሄድና ወንድሞቹን ማቀፍ እንዲችል ነው አሁንም 4 ዓመት በላይ ትምርት ሊባል ያላዩ
አሁንም ወንድሞቹን دكتور أبي دما لك ناي سلام ممتو of course كم كل إثيوبياوي كم مرحنا إثيوبيا هم قفايل مقبالو ترايد كونس تا next step next challenge next مقص ألتا نايز سلام وريدو زولو مرحنا كل تجري أتوجه تجوردا بحر الدار أبتكلم حرا خيدو مس حزبك الرغن مس قربابتون مس حواتو إثيوبياويان كالوت سلام فقر نخزانة نخفتر نخصعر قاعد تزولو تجابوتات أوجدهم أما أدنى سلام كوينهم سلام أو من قدر نخستما قريب لالو بمنصور دما اتزغط الملغت دما نزي مسل ناي أفريقيا قطباو عبيد زكاد سكاتو خوينو الزملغت زسمعيو مجمريا جنزبكا أب ستوك ماركت إنفست برو نكا عبدي مخنياتو أب بانكو خفيلو زولو جنزبكا بانكي زتكامل زولو نيروبا نامريكان دما يمعبلو لولو وصر خلته نافريقيا اختكم زخيل كيلتن فلقتن نغنحس كن بقاس لنا بيزنس كنا مهار كن كلالنا لو من تتمهيرنا بزمعبول عالمنا دمان أفريقيا هنتغبان نخل وطر سلسته أب أفريقيا نهانسو بيزنس ويكون كالتكال مدر كلوانا كخلالو نزل خنقبر بتاب ستوك ماركت كومونا كريبتو إنفست نقبر زلنا صباح نقو حزنا خيرنا بأفريقيا إنفست مقبار هيوتنا أفريقيا هنكير نخلينا نزل مقبار جن لو مسكم توسينا كن مهارن سكم تكن وسدن كن كلالنا نزل حقس كورسات مالنا تتغموا لي بلاكم Thank you very much. Good. ማቀፍ እንዲችል ነው። አሁንም 4 ዓመት በላይ ትምህርት ቢባል ያላዩ በሚሊዮንስ የሚቆጠሩ ልጆች አሉን። ትምህርት ቤት መግባት መቻል አለባቸው። አሁንም በመቶዎች የሚቆጠሩ ተፈናቃዮች አሉን። የኔን ወላጆች ጨምሮ መመለስ መቻል አለባቸው። ስራቸውን መስራት አለባቸው። ሁሉም ነገር ለሰላም በሚሆን መልኩ እናርገው። ከጎረቤት ወንድም ህዝቦች በተለይም ከአማራና ከአፋር ጋር ግጭት ተፈጥሮ በሁላችንም ዘንድ ታሪክ ይቅር ሊለው የማይገባ ብዙ ጥፋት ተፈጽሟል። የተከበረው መቼም እዚ ኩነታት እዚ ካብ ዝጅምር ካብቲ መጀመርያ ዝበልኮ ትሕቲ ቅርፂ ይኹን ኣብ ልዕሊ ህዝቢ ወሪዱ ዘሎ በሰላ ቀሊል ክኸውን ኣይኮነን። ነዚ ድማ ብርቱዕ ዝኾነ ስራሕን ናይ ሪኮንሲሊየሽን ወይ ከዓ ሕድገታትን ናይ ይቕረ ምብሃልን መስርሕ ክጅመር ኣለዎ። ኣብ ክልል ትግራይ ህፃናት ትምህርቲ ካብ ዘይርዩ ነዊሕ እዋን ኣቕፂሮም ኣለዉ። ስለዚ ሰላም ናብ ፍረ ክበፅሕ ቀልጢፎም ናብ ትምህርቲ ተመሊሶም ሂወቶም ዝጅምሩሉ መንገዲ ክግበር ክኽእል ኣለዎ ይብል ኣሎ። ካልእ ክንደይ ዜጋታት ብሰንኪ እቲ ዝነበረ ፀገም ዝተፈናቐሉ ኣለዉ ናብ ቦትኦም ተመሊሶም ንቡር ሂወቶም ንክምርሑ ንምህናፅ ናይቲ ዓድን ናይቲ ሃገርን ክጓየዩ ይሓትት ኣሎ። ብትኽክል ድማ እዚ እቲ መስርሕ ሰላም እናዓበየ እናደንፍዐን ክኸይድ ከሎ ኩሉ ኢትዮጵያዊ ወይ ከዓ ኩሉ ኣፍሪቃዊ ዝምነዮን ዝደልዮን ዝሓልሞን እዩ። ጥዑይ ልብን ጥዑይ ሕልናን ዘሎ ኣፍሪካዊ ኣብ ፖለቲካ ናይ ሃገራትዩ እዚ ንትን ክንብል ኣነ ፈቃደኛ ኣይኮንኩን። ኢትዮጵያውያን ካብ መጀመርያ መርገፅናተይ ኢትዮጵያውያን ጉዳዮም ክፈትሑ ዝኽእሉ ህዝቢ እዮም። ናይ ጆርጆ ፍሉይ ክእለትን ሊቅነትን የድልዮም እዩ። ምናልባት ነቲ ዘሎ ኩነታት ክገልፅ ዝኽእል ኸውን ግን ናይ ኢትዮጵያ ኩነታት ኢትዮጵያውያን እዮም ዝፈልጥዎ። ኪነ ኢትዮጵያውያን ጉዳይ ኢትዮጵያውያን ክፈልጥ ዝኽእል ኣይኮነን። ኣብ ሓጎሶም ምሶም ንሕጎስ ኣብ ሕማቕ ድማ ንሓዝን ጎረባብትናን ኣሕዋትናን ስለ ዝኾኑ የትግራይ ህዝብ ከተከበረውና ከወንድሙ የአማራ ህዝብ ጋር ጠንካራ የደም ትስስር ያለው ቢሆንም በፖለቲካ ብልሽት ምክንያት የተፈጠረውን አለመግባባት ለመፍታት አቶ ጌታቸው ዶክተር ይልቃል መጀገን ይጠበቅባቸዋል። አቶ አወሉ በዚህ አይተረጠሩም ብዬ ዛሬ ለኢትዮጵያ እጅግ አስደሳች ቀን ነው። ከዚያ የጦርነት yes ሕጂ ንኢትዮጵያ ጥራይ ግን ኣይኮነን ጽቡቕ ነገር እዚ let's think about Africa the continent ብፍላይ ቀርና አፍሪካ እዚ ነገር እዚ ንኢትዮጵያ ጥራይ ኣይኮነን ሰናይ ነገር ንኹሉ ቀርና አፍሪካ ንኹሉ አፍሪካዊ ንኹሉ ህዝቢ ዓለም ውን actually ናይ ኢትዮጵያ ሰላም ሕማቅ ክስማዓና የብሉን ንሕና ጽቡቕ ስለ ዘይረኸብና ካልኦት ኣሕዋትና ሕማቅ ክረኽብለዎም ማለት ኣይኮነን። ኤርትራ ጽቡቕ ኣይረኸብና ብዙሕ ጽቡቕ የብልና ኣብዚ ዋን እዚ ርጉእነት የብልናን ቅሳነት ኣይረኸብናን ኣለና ሰላም ኣይረኸብናን ኢኮኖሚናትና ጽቡቕ የለን ህዝብና ድማ ይተረጋገን። ኣብ ጎረቤትካ ጽቡቕ ክርኢ ከሎ ከጋጥም ከሎ ግን ክትሕጓስ ክትከል ኣለካ። ምናልባት ይቕረ ንምብሃሃል ከቢድ ክኸውን ይኽእል እዩ። ነቲ ድግፍ ነይረ ምስቲ ኸይድ ነይረ ምስቲ ይኸውን ነይረ ዝብል ኣረዳድኣ ክህልወና ኣሎ። ሓንቲ ኣብዚኣ ከረዳእኩም ፖለቲካ
جاي مخانو كردانا كخلالو ازيوم كلتا ازيوم زمغاغوس زولو حجي تمالي زبلو زنبرو صني لا خنغركم نتو زنبره قسل نمحكا خايكونن بفلاي از فيديو زن ايرتراويان عب ملختيو كندمنتاي تقراچو نيركا بحلوف كندمنتاي فللي نيركا كندمنتاي تصالا نيركا اب معد مصيكا نختردادا دلونت كلوكا كخلالو political maturity كلوكا كخلالو نبارص على اي لنا political دحان انتاي يبلالو نخردانا نشتي نحلوف كتمحارلو كتكيلا لك نعو كتملالس هيكون كان نعو كتمحارلو كتكنا لك نعم يا نسمع يا رح ليف مالت بنفاس لاي እንደተበተነ ዱቄት ማለት ነው ከእንግዲህ በኋላ ሰብስበን ዱቄት ልናደርገው አንችልም አብረን መላላጥ መጋጋጥ ጠቀሜታ የለውም አብይ አህመድ ድንክ ነው የፖለቲካ ድንክ የሁሉም ነገር ድንክ ነው አብይ አህመድ ኖርማሊ ጤነኛ ሀገር ቢሆን ኖሮ ወይ ጸበል ወይ ያምሮ ህክምና ሆስፒታል መግባት የነበረበት ሰው ይሄ ሰውዬ እሱ እናቱ በ7 ዓመቱ ነገረችኝ የሚለው ህልም የሚያደናቅፈው ሌላ ሰው መስሎ አይታየው ህወሓት ማለት ነው የትግራይ ህዝብ ነው እንታይ ንርዘን ኢና ትማሊ አሎ ዝበሃል ክርፍስን ሕማቅ ዘረባን ሕማቅ ቋንቋን አንጻር ሓትሕድ ይገብሩ ነይሮም ሎሚ ግን ነዚ ቸጊሮም ረብሓና ህዝቦም ዘይጋገሰብ የለን ብፍላይ ክርስቲያናት አምሹራ በስላሙን ከመዩ ክርስቶስ ክንደይ ግዜ ኢየሱስ ክርስቶስ ክንደይ ግዜ ይቕረኽ ንብል ይዝብለና 7 ግዜ 7 which means ክንድምንታይ ተጋጊና ይቕረታ ክንብል መድረኽ ኣለና ይቕረታ ክንብል ዝበለፀ ምዃኑ ካብ ጌጋና ተማሂርና ንቅድሚት ክንጥምት እቲ ዝበለፀ ምዃኑ ሓንሳብ ተጋጊዮም ይቕረታ እንድሕር ዘይትብል ኮይንካ ንኣብነት እዚኦም ክልተ ትግራይ ኢትዮጵያ ነቲ ሰላም ከምፅኦ እንተዘይክሉ ክሳብ ሕጂ ደም ይፈስስ ማሃለወ ክሳብ ሕጂ ዕንወት ኣብ ልዕሊ ሰብን ንዋትን ይወርድ ማሃለወ ትማሊ ተጋጊዮም ሕማቅ መንገዲ መሪፆም እዚ ሎሚ በፂሖሞ ዘሎ ኣብ ጣውላ ክበፅሕዎ ይኽእሉ ነይሮም 100% ሚእቲ ካብ ሚእቲ ክበፅሕዎ ይኽእሉ ነይሮም እዮም ግን ኣይተገበረን ንሕልፍ ክትቅይሮ ይትኽእልኒ ኢኻ ክትመሃረሉ ጥራይ ዘለካ እዚ ድማ ነቶም ኤርትራውያን ካብ መጠን ንላዕሊ ኣገዳሲ እዩ ኢቭን ኣብ ውግእ ዝነበሩ ንሓትሕዶም ደም ሓትሕድ ደፋሰሱ ዝነበሩ ኮፍ ኢሎም ሰላማዊ መንገዲ ገይሮም ካብ ጌጋታቶም ተማሂሮም ተበጊሶም ኣለዉ ነፍሲ ወከፍ ሰብ ነዚ መስርሕ ናይ ሰላም ብዝከኣለና ንምሕጋዝ እምበር ንዑ ንምኽላፍ ንብጋስ ዘለና ንጋገለና ጌጋ እዩ እዚ ከምዚ ኣብኦም በፅሑ ዘሎ እስከ ደሓን ኣብ ኤርትራ ዘሎ ፅልዋናቱ የብልና እዞም ኣብ ደገ ዘለና ግን ስለምንታይ ናይ ሕድገት መንፈስ ዘይንጅምር እዚኣቶም ኣብቲ ባይታ ኣብ ውግእ ዝነበሩ ሕድገት ገይሮም ብሓደ ክሰርሑ ተበጊሶም ኣለዉ ነቲ ዝዓበየ ረብሓ ነቶም ሕጂ ዝዓብዩ ዘለዉ ህፃናት ነቶም ሕጂ መንእሰያት ዘለዉ እቲ ዝበለፀ መድረኽ ጌጋ ተፈፂሙ ስሕተት ተፈፂሙ ዕንወት ወሪድ እዩ ዕንወት ግን ስለ ዝወረደ እንተቐፀልካያ ኣይቅየርኒ እዩ ንዕኡ ንኽጥርም ኣብ ጣውላ መፂኻ ተረዳዲኻ እንተ ተበጊስካ ግን ፅቡቕ እዩ ክትመሃረሉ ለካ እዚ ንኸየጋጥም ኩሉ ዓይናዊ ኢንስቲቱሽናላይዝድ ክኾን ኣሎ እንታይ ማለት እዩ ትካላዊ መንግስቲ ትካላዊ ኣሰራርሓ ጌርካ እዚ ነገር እዚ ድሕሪ ሕጂ ንኸይድገም ኩሉ ነገር ኣብቲ ቋም ናይቲ ሕጊ ድዩ ኣብቲ ቋም ናይቲ ሃገር ድዩ ኣብቲ ሕግታት ናይቲ ሃገር ድዩ ከተስሙ ፅቡቅ ጌርካ ክሰርሓሉ ክትክእል ኣለካ ንኸይድገም ምክንያቱ ብተደጋጋሚ ስለ ዝግበር ዘሎ ነዚኣ ድማ እንታይ ይገብራሉ ሕጃቢ ኣብ መንጎ ኣምሓራ ኣብ መንጎ ትግራይ ኣብ መንጎ ዓፋር ኣብ መንጎ ካልኦት ንዘሎ ሕድገት ንክገብሩ ኣይኖ ብዙሕ ኮምፕሌክሲቲ ከም ዘሎ ኣብቲ ዓዲ ኣብ ኢትዮጵያ ይኹን ኣብ ዝኾነ ኣፍሪካ ናይ ኣፍሪካ ፍሉይ ነገር እንታይ እዩ ዝተፈላለዩ ሕብረተሰብ ኣብ ሓደ ሃገር ስለ ዝነብሩ ዘለዉ ንኣብነት ኣብ ጀርመን ድሕሪ ከይድካ it's relatively easy 90% እቲ ህዝቢ ጀርመን ሓደ ቋንቋ እዩ ዝዛረብ ሃይማኖትካ ክርስቲያኒ ነይሩ ነቲ ክርስትና ዝገደፈ ምናልባት ብዙሕ ኣሎ ኣብ ፈረንሳ እንተኸይድካ I don't know 100% ፈረንሳይ ይዛረብ ጣልያን ተኸይድካ ጣልያን እዮም ዝዛረቡ ኣብ እንግሊዝ ተኸይድካ እንግሊዝ እዮም ዝዛረቡ so already had a common language ብዙሕ ኣብ ሓደ ዝገብሮም ቦታ ኣሎ ኣሜሪካ ተኸይድካ እንግሊዝ እዮም ዝዛረቡ ኢትዮጵያ ተኸይድካ ኣምሓርኛ ዝዛረቡ ኣለዉ ኦሮሞ ዝዛረቡ ኣለዉ ኦሮሞ ቋንቋ ጥራይ ግን ኣይኮነን ፍልልይ ኣነባብሮም ባህሎም ሕብረተሰቦም everything really ሃይማኖቶም ኣምሓራ ከምኡ ናቶም ሰረ ዘሎም ተጋሩ ከምኡ ካልኦት ብሄራት ዓፋር ከምኡ ሶማል ከምኡ everyone has his own identity and ኩሉ ናቱ ኣለዎ ስለዚ ኣፍሪካ ዝዓበየ ብድሆይ ዘለዋ ብመንፅር ኤውሮፓውያን ቀለልቲ እዮም ናብ ስዑድያን ተኸይድካ ኩሎም ኣስላም እዮም ኩሎም ከዓረብ እዮም ዝዛረቡ it's easy ንኸተመሓድሮ ንከምዚ ዓይነት ሕብረተሰብ
يس سوماليا كلهم سوماليا اسلاميين كتبلونيهم اب كل يسرح مالته يكون اب كل يسرح مالته يكون sometimes it doesn't work ግን بحفشة حدا عينت كويس حبرتسب كون كله صقم تصقم نابنت السودان كتبلونيهم اسلاميين عربيين زارو but ازي again زي اتوم سريحهم ليهم تحرت متصعدين وداد افريقيا تصعدوا نابنت اوروبايين مالتيو قدمي امايت عامتات كابز نحنا زلنا زقدد دم مفساس نيروم سجيرو مسلو زخوني ستيل كمان ابو قال له حجي سنتاي مالتيو كمز عينت تبقصخ قبر كله بليز كلنا زمرتنا يا سلام نسلام نخقصل كنقبر كنكلالنا اتهم بمعدو زلو نخي حقوسو اب سودان زكا زلو نراي حجي ابزيا وانزيا كلاتهم مستير ونك قالا جمير لمن مسمن يقبر كم زلو سودان سي اثيوبيا كم زوق خلا يروان يرميم افيتهم سي يتمتون يرميم. The world is watching as so the deadly power struggle. إثيوبيا حتحدهم كبالعو خلو وقد دم كفاسس كله يريون يرميهم but they are not capable to learn كابت زقاتم زنبرك كمهارو أي كالون نحنا هنا بدق زلنا زخول التكنولوجيا معدن نريو زلنا زدم نحنا هنا يتمهرنا لنا ኤርትራውያን ቀዳሞት ካብዚ ክንምሃር ዝግባአና ኢና ኣብ ስልጡን ዓዲ ብዲሞክራሲ ብፍልልያቶም ተኸባቢሮም ዝነብሩ ንርኢ ኣለና ካብኣቶም ክንምሃር ኣይከኣልናን ኣለና ዋይ ኢትዮጵያውያን ድሕሪ ተመሊሶም ኢልኩም ቁሪምሪም ትብሉ ሰባት ክትህልው ትኽእሉ ኢኹም I'm sorry for you guys ኢትዮጵያውያን ተዝባለፀ ምርጫ ይገብሩ ኣለዉ right now እዚ ትማሊ ዝተገበረ ኣብ መንጎ ኣብን ኣብ መንጎ ጌታቸው ረዳን ኣብን ከምኡውን ነቶም ካልኦት ናይ ሪጅናል ናይ ኣውራጃዊ ምሕዳራት መፅኦም ዝገብሮ ዘሎ ሰናይ ነገር እዩ ከነተባብዖ ክንክእል ኣለና ናይ ኣፍሪቃ ሰላም ከቕንዓና ክኽእል ኣሎ ንኸምኡ ድማ ክንሰርሕ ኣለና ናብተን ተሪፈን ዘለዋ ድማ ከምኡ ክጋፅም ፀሎት ክንገብር ኣለና ክመላል ኣለና ንስማዕ ሓንቲ ሓፃር መልእኽቲ ላብዚ Western powers, including the US, had swung behind a transition towards democratic elections following the overthrow of President Omar al-Bashir in 2019. After a military coup in 2021, they suspended financial support and backed a plan for a new transition and a civilian government. Thank you very much. Western powers also fear the potential for a Russian base on the Red Sea, which Sudanese military leaders have expressed openness to. An agreement to host a base was originally reached under Bashir, and military leaders have So እንታይ ይብሉና ኣለዉ እዚ ኩነታት እዚ ብፍላይ ናይ ሱዳን I think በደገ ከም ዝተደረኸ መሊሱ ናጋሃደ ናነፀረ ንኸይድ ኣሎ ኣብ ዝሓለፈ እዋን ዘይነፀረለይ ዝነበረ መን ምስ መን ከም ዝወገነ እዚ ሓሜቲ ኣብ ዝቀረባ እዋን ንሩስያ ከይዱ ከም ዝነበረ ከምኡውን ምስ ስዑድያ ዝምድና ከም ዘለዎ ምስ ኢማራት እውን ዝምድና ከም ዘለዎ ድሮ ኣብዛ ቪድዮ እዚኣ ግዜ ክትወስደልና እምበር ኣብኣ ይሕብሩ ኣለዉ So, opening bases so long as they don't pose a threat to national security. Along with Russia, Hemedti has struck up relations with other powers such as the United Arab Emirates. It, along with fellow energy-rich power Saudi Arabia, has sought to shape So, Hemedti, militia malatiyu, mis Russia, ምስ سعوديا ምስ ኢማራት ወጊኑ ከም ዘሎ ዝኻ ባል ኢማራት سعوديا ካብ ኣሜሪካ ወፃኢ ብድሕሪት ምስ ሩስያ ይሰርሑ ከም ዘሎ ኣብዚ ናይዚ በንጻሩ እቲ መራሒ ናይቲ ሰራዊት ሱዳን ዘሎ ድማ ምስ ግብፂ ብወገኑ ድማ ምስ ኣሜሪካ ይሰርሕ ከም ዘሎ ይንፅረልካ that's why ኩሎም ሃገራት ብሙሉም ሃገራት ዜጋታቶም ዝህድሙ ዘሎ ኩላቶም ዳርጋ ፈረንሳ ዜጋታታ ይዲማ ኣላ ስፔን ዜጋታታ ይዲማ ኣላ ጣልያን ንጅቡቲ ኢትያቶም ኣላ China በባስ ገራ ንግብጽ ተወስዶም ኣላ ኩሎም ሃገራት ኣሜሪካናታ ኤርሊፍት ገራተ ኤምባሲ ናታ ውጽያላቶም ሰራሕኛ ናይቲ ኤምባሲ ኩለን ዓበይቲ ሃገራት ጀርመን ኩሉ ናታ ከምኡ ገራ መሳኪን ኣፍሪካውያን I hope ቲ መንግስቲ ኤርትራ ገለ ነገር ክገብር ኣብዚ ኣትሊስት ነቶም ህዝቢ ዋላ ኣይኺዱ ንዑ ክብሉ ገለ መስኮት ክኸፍተሎም ተዝፍትን ቁሩብ ከማን ተስፋ መገበረት ህዝቢ ገለ ሰቡን ዕድል መረኸበ ምክንያቱ እዚ ውግዝ ቀሊል ክኸውን ኣይኮነን ቀሊል ክኸውን ከም ዘይኮነ ድማ ካብዞም ዝሃድሙ ዘሎ መራሕቲ ንሪኦ ኣለና እዞም ሃገራት ዜጋታቶም ከውፁ ተጀሚሮም it's going to be dangerous ደጋጊመ ይብላ ኣለኹ ሕማቕን ወረን ንከፍርህን ኢለ ኣይኮንኩን ቀሊል ክኸውን ከም ዘይኮነ ካብዞም መራሕቲ ናይ ዘምዕብላት ሃገራት ንርኢ ኣለና ንሓፂር ግዜ ሰላም ክመፅእ ተስፋ እንደዝህሉ ዜጋታተን ኣይመውፃን ኩላተን ኢቨን በዓል ፖላንድ ንኣሽቱ ዋላ ውሕዳት ዘለወን ኩለንን ዜጋታተን ዘውፃ ዘለዋ ስለዚ I hope ንኤርትራውያን ኣምላኽ ኣለዎም ንመናል ኣለዎ ዝግለዎ ኢሎሞ ስለዚ
كاب حيالا نلعلي أملاخ اللهم أملاخ بعلو كوتصوم تسفاي قبرجن أبتعت أملاخ ون من قتات من داي زخون عقم زلو حبريتا زلو بليس نتوم بزبي حبابروم نهلو مارستاب زخودي أبكالك ساب من رغب تحنكون بلاكم تتصبغوا إذا مخرزين وتهم قطباوي هوتكم كتشيرون تدليو مجمريا نجنزبن قطبان كنرجوهن كلال لنا مخنياتو أبزي ردانا أبزي نفلطو كنعوت سلزين خيل كالاي كم تم عوتاتنا قطبان نجنزبن كم آتون فليتنا كم تنسوم ينفست قبروزلو أبت سيكتر سوم ينفست قبروزلو كنجبران لنا سالساي عوتاتنا قطبان تطوى يبلونيهم يا أغلنا يبلونيهم نحنا دما كم آتون كسيلنا أب حدش سيكتراتنا أبتدنا يقدم سيكتراتن ينفستنا قبرنا كنكيدا لنا نزو كله كحجزوكم زغل بفلتات يكون بتهجبار كورسات لنا أب كل مداينا هيوت فليكم سقمتن غتوز دما كحجزوكم يو تدعمولو قبلكم يدلي thank you very much